ከጥንታውያን ኃይታት ጥንተት ለመመካት ተታመተከ አታዘ ይብላ ህይወቱን ከፊልኩም ምንተ ህዝቡም ተሐርፉም ብሔራውያን ሰማዕታት ትግራይ ሆሞ ዘዓለም ብሔራዊ ክብሪ ተወንዚፉም ንዘላለም አብ ብፍትር ትግራዋይ ወርቅ ቀለም ተጻሒፉም ብክብር ነመትኩም ጀጋኑ ስዋ ሰማዕታትና ኣብዝሓለፉ መረርቲ ዓመታት ብፍዓውያን ጨፍጨፍቲ ምስ መላኽንቶም ዘለዎምን ዘይብሎምን ኩሉ ጋዕገለቶም ሓሳዊ ማኣኪቦም ንፍቱ ወዲ ሰብ ዘይግባእ ግፍዒ ምስ ፈፀሙ ህልውናኹም ኣውሕቶም ዝበለጠ ደቂ ኣንስትዮ ኣሕዋትኩም በቶም ርኩሳት ዝተደፈራ መናእሰይ ደቂ ተባዕትዮ ኣሕዋትኩም ኢላማጢት ዝኮኑ ኣቦታትን ኣዴታትን ምስ ተረሸሙ ንብረትኩም ካብ ፋብሪካ ክሳብ ባንካ ምስተዘመተ ጥሪትኩም ምስተዘረፋን ምስተሓረዳን ብዕፅዋን ክባን ህዝቡኩም ምስተረገፈ ብሓፈሻ ምንባር ስለ ዝበልኩም ንሕና